በስመ አብ ወወልድ ወመንፈስ ቅዱስ አሐዱ አምላክ ስብሐት ለእግዚአብሔር በሰማያት ወሰላም በምድር። ክቡራትን አመንቲ ክርስትና በሐፈሻ አብ ሀገርን ወፃእን እትነብሩ ኩልኩም ኤርትራውያን እንኳዕ ናብ 2015 በዓል ልደት ጎይታናን መድኃኒናን ኢየሱስ አብጽሐናን አብጽሐኩምን። ጎይታናን መድኃኒናን ኢየሱስ ክርስቶስ አብ በዓቲ ቤትልሔም ምስ ተወልደ መላእክትን ጓሶትን ሓቢሮም ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ አብ ሰማያት ንእግዚአብሔር ምስጋና አብ ምድሪ ድማ ሰላም ይኹን እናበሉ አመስገኑ። እዚ ድማ መልአክ እግዚአብሔር አቅዲሙ ናሁን ዜንወክሙ አብየ ፍስሐ ዘይከውን ለክሙ ወለኩሉ ዓለም እስመናሁ ተወልደ ለክሙ ዮም መድህን ዘውእቱ ክርስቶስ እግዚእ ብሩክ በሃገረ ዳዊት መርገመ ስጋን መርገመ ነፍስን ዘርሓቀ በረከተ ስጋን በረከተ ነፍስን ዝዕድል ናይ ባህሪ አምላክ ክርስቶስ አብ ከተማ ዳዊት ተወሊድልኩም አሎ ኢሉ አቅዲሙ ስለ ዘበሰሮም እዮም ነዚ ናይ ምስጋና መዝሙር ዝዘመሩ። ቅዱስ ኤፍሬም ሸሪያዊ እውን ነዚ አመልኪቱ አብ ዝደረሶ ውዳሴ ማርያም ዘሶኑይ ወኪሉ ፍጥረት ተፈስሐ ብምጽአትከ ብልደትካ ኩሉ ፍጥረት ተሓጎሰ ከም ዝበለ በዚ ዕለት እዚ መላእክትን ደቂ አዳምን እንስሳታትን ብልደት ጎይታናን መድኃኒናን ኢየሱስ ክርስቶስ ከም ዝተሓጎሱ እዩ ዝገልጸልና። ክቡራትን ህዝበ እግዚአብሔር በዛ ክብርቲ ዕለት ኩሎም ፍጡራን በሓጎስ ከም ዘመስገኑ ኩልና ዓቢና ንእስና ናብታ ድምፂ እግዚአብሔር ስማዓላ አምሳል ቤተልሔም ዝኾነት ቅድስት ቤተ ክርስቲያን በምኻድ አምላከ ሰላም መድኃኒ ዓለም ሰላምና ክጽንዓልና ብጥብኣት ክንጽልን ብልዑል ድምፂውን ክንዝምርን ይግባአና። ከምቲ ቃል አምላኽ መስዋዕቱ ለእግዚአብሔር መንፈስ የዋህ ልበ ትሑተ ይሜንን እግዚአብሔር ናይ እግዚአብሔር መስዋዕቲ ቅኑዕ መንፈስ እዩ። እግዚአብሔር ትሑት ልብን ቅኑዕ መንፈስን አይንዕቅን እዩ ዝበሎ ጸሎትናን ማህሌትናን መስዋዕትናን አብ ቅድሚ እግዚአብሔር ቅቡል ክኸውን እንተደኣ ኮይኑ ካብ ሓጢአት ብንስሓት ሓፂብና አብ ልብና ዝበቀለ ቂምን በቀልን ገዲፍና በንጽህና እንተ ጸለና እዩ ልመናና በእግዚአብሔር ውኩፍ ዝኸውን። አብ ርእሲኡ በዚ በዓል መንፈሳዊ ዕግበት ክንረክብ ምእንቲ እግዚአብሔር ከም ዝኣዘዘና ንሕናውን ካብ ዘሎና ንስኡናት ክንካፍል ንሕዙናን ክናዝዝ ሕማት ክንበጽሕ ንዝዓረቁ ክንኸድንን ንዝተኣስሩ ክንበጽሕን ግዴታ አለና እሞ ነዚ ሰናይ ተግባር ክንፍጽም እግዚአብሔር ይደግፈና። እዚ እንተደኣ ፈጺምና ድማ እዩ አቱም ናይ አቦይ ብሩኻት ዓለም ከይተፈጥረ ዝተዳለኹልኩም መንግሥተ ሰማያት ክትወርሱ ናባይ ንዑ ተባሂልና ብየማን እግዚአብሔር እትቀውም ነፍሲ ንረክብ። ነዚ ንምግባር ምሕረት እግዚአብሔር አማላድነት ቅድስት ድንግል ማርያም ተራድእነት ኩሎም ቅዱሳን አይፈለየና። በዓልና በዓል ሓጎስ ገይሩ ንሃገርናን ንምሉእ ዓለምን ሰላም የውርደልና። ስብሐት ለእግዚአብሔር ልዑል ወለማርያም ድንግል ወለመስቀሉ ክቡር አሜን። እግዚአብሔር አምላኽና ንኹልና ህዝብናን መንግስትናን ሃገርና ሰላሙን ረድኤቱን ይሓልወና አምላኽ